ምክንያቱ ዝፋን ናይ ዲያብሎስ ሓጢኣት እዩ። ሓጢኣት ኣብ ዘይብሉ ክኣቱ ኣይክእልን እዩ። ኣብዚ መወዳእታ ዘበን ሓጢኣት ዝበሃል ኣፍ ደገ ክትከፍቱ የብልኩምን። ድኻም ከ እግዚኣብሔር ኣሎ። ምርዳእ እየ ዝዛረብ ዘለኹ ኣነ። ምርዳእ ግን ኣፍ ደገ ክትከፍት የብልካ። ንሓጢኣት ምርዳእ ኣፍኪሱ ዘርኢ ኮምፕሊትሊ ሮንግ እዩ። ንሓጢኣት ዋጋ የሱስ ደሙ ከፊልዎ። ንስኻ ግን እንታይ ክትገብሮ ኣለካ? ክትርሕቆ ኣለካ። ስለዚ ንግዝኣት ስለ ዘባላሹ እያ ኣብዚ ምፅእያ። ኣበየናይ ግዝኣት ኢና ዘለና? ኣበየናይ ግዝኣት ኢና ክንፍትሽ ማለት እዩ። ምክንያቱ ንሰብ ኣብ ኩሉ ዓይነት ሕማም፣ ኣብ ኩሉ ዓይነት ድኻም፣ ኣብ ኩሉ ዓይነት ውርደት፣ ኣብ ኩሉ ዓይነት ሽግር ዘእትዎ እንታይ ጥራይ እዩ? ሓጢኣት ጥራይ። ኣብ ዝሙት ዝነብር ተኾይኑ ይመውት። ኣብ ስርቂ ዝነብር ተኾይኑ ይመውት። ኣብ ኣልኮል ዝነብር ተኾይኑ ይመውት። መጨረሽታኡ ሓጢኣት ምስ በዝሐ እንታይ እዩ ዝኣትዎ ናብቲ ሰብ? ተመን እዩ ዝኣትዎ። ሓጢኣት ማለት ተመን ማለት እዩ መጨረሽታኡ። ምክንያቱ ብተመን እዩ ናበይ ኣትዩ? ናብ ሄዋን ኣትዩ። ምስ ኣስሓቶ ሓጢኣት ምስ ኮነ መንፈስ ናይ ዲያብሎስ እንታይ? ስኔክ እዩ። ስለዚ ነዚ ምርዳእ ናይ ሓጢኣት ኣፍኪሱ ክትርእይዎ የብልኩምን። ክትርሕቁ ጥራይ ዘለኩም። ከም ቅድስና ዝጥዕም የለን። ከም ብሎ፣ ከም ቅድስና ዝጥዕም የለን በሎ። ከም ቅድስና ዝጥዕም የለን። ሓጢኣት ስለ ቅድም ኣብኡ ዝነበርና ጥዑም መስለና ነይሩ፣ ግን ጥዑም ኣይኮነን። ቅድስና ምስ ጠዓመካ ግን ሓጢኣት ክፉእ እዩ፣ ቀታሊ እዩ። ስለዚ በዚ ኢኹም ክትርድእዎ ዘለኩም። ነጣኹም ዘለኹም በሎ፣ ከም ቅድስና ጥዑም የለን በሎ፣ ከም ጽሬት ጥዑም የለን በሎ። ሓጢኣት ሓሳዊ እዩ፣ ኣታላሊ እዩ፣ ዝፋን ናይ ጸልማት እዩ በልዎ፣ ናይ ዲያብሎስ እዩ በልዎ። ኣይትታለሉ። ኣነ፣ እዚ ጎይታ ቀጥታ እዩ፣ ብጭካነ እየ ከማን ክምህሮ፣ ብጭካነ፣ ብጭካነ። ምኽንያቱ ከምኡ ኢሉኒ ጎይታ። ርክብ ዝበሃል የለን ምስ ሓጢኣት። ዲያብሎስ ኣይኮነን ጸላኢኹም፣ ሓጢኣት እዩ ጸላኢኹም። ዲያብሎስ ሓጢኣት ክትገብር ጥራይ ዝደፍኣካ። በታ ድኻምካ እንታይ ክትገብር ጥራይ እዩ ዝደፍኣካ? ሓጢኣት ክትገብር እዩ ዝደፍኣካ። ሓጢኣት ከይገበርካ ኣይኣትውን እዩ። ምስ ተጋጋኻ፣ ምስ ተጋጋኻ፣ ምስ ተጋጋኻ ግን ኮፍ እብል ኣባኻ ማለት እዩ። ስለዚ ግዝኣትና በዚ ክትርድኡ ኣለኩም። ሸለል ከይትብሉ እየ ኣትኪረ ዝዛረበኩም ዘለኹ። ንሓጢኣት ኣፍ ደገ ዝኸፍት በልዎ። ነጣኹም ዘለኹም በልዎ። ብዝተኻእለካ ርሓቕ በልዎ። ብዝተኻእለካ ርሓቕ በልዎ። መስተ ተኾይኑ ንዓኻ ዝመልከካ ርሓቕ በልዎ። ጓል ተኾይና ትመልከካ ወይ ወዲ ተኾይኑ ዘሕስረኪ ናብ ሓጢኣት ክትኣትዊ ርሓቒ። ጓል ተኾይና ናብ ሓጢኣት ከተእትወካ ትቃለስ ርሓቕ። ህደም እዩ ዝብል። ንሓጢኣት ተዘናጋዕ ዝብል ቃል ኣምላኽ የለን። ርሓቕ እዩ ዝብል። ብዘይ ናይ ጸጋ ኣምላኽ ኣይትኽእሎን ኢኻ። ብዘይ ናይ ሓይሊ ኣምላኽ ኣይትኽእሎን ኢኻ። ብናይ ክርስቶስ ኣይትኽእሎን ኢኻ። ኣይከኣልን። ስለዚ እንታይ ክትገብር ኣለካ? ክትፍለ ኣለካ። ክትርሕቕ ኣለካ። ክትዘናጋዕ የብልካ። እዚ ምቅብጣር ግደፍዎ። ድሕሪ ሕጂ ኣይተቀባጥር በልዎ። ንርእስኻ ኣይተቀባጥር፣ ክትዓቢ ስለ ዘይትደልየካ እያ በልዎ። ዲያብሎስ ዝኹስኩሶ ኣኮሳኹሳ ኣይትደልን በልዎ። ርሓቕ በልዎ። እግዚኣብሔር ሓይሊ ክህበካ እዩ በልዎ። ፍቓድ ኣይትሃብ በልዎ። ኣብ ስጋኻ በልዎ። ጽፉፍ ኩን በልዎ። ኣብ ሓሳብካ ጽፉፍ ኩን በልዎ። ንዲያብሎስ ስፍራ ኣይትሃቦ። ንኽፍኣት ስፍራ ኣይትሃብ በልዎ። እግዚኣብሔር ሓይሊ ክህበካ እዩ በልዎ። ብመንግስቲ ኣምላኽ ክትግለጽ ኢኻ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኣምላኽ ቦታ ምስ ሃብካዮ ኸኣ ፍጽም ብቕዓት ክመጽእ እዩ። ክርክር ግን ካባኻ ክርሕቕ ኣለዎ። እግዚኣብሔር ይባረኽ። ስለዚ ግዝኣት ኣላሊ በልዎ። ግብሪ ስጋ ተኾይኑ ኣብ ግብሪ ሃዋርያት ኩሉ ዓይነት ጠቒስዎ ኣሎ። ኣብኡ ተሊኻ ንጎይታ ቀልጢፍካ ኣረክቦ። ብዙሕ ግዜ ሜድያ ዝከታተል ሰብ፣ ፌስቡክ ዝከታተል ሰብ ከኣ ካብ ናይ ሓበሬታ ዓለም ኣይወጽእን እዩ። ስለዚ ኣበይናይ ግዝኣት እዩ ዘሎ? በቃ ኣብኡ እዩ ዘሎ። ጌና ካብ መንግስቲ ኣምላኽ ክነብር ኣይጀመረን። ዳትስ ዋይ ትራፕ እዩ ዝገብሮ፣ ቀልጢፉ ጸልማት። በዚ መጺኦም ኣለዉ፣ በዚ ክትገፈፍ ኢኻ፣ በዚ ገለ ክብሉ ከለዉ ሓበሬታ፣ ኣብ ሓበሬታ ስለ ዝውዕል እንታይ እዩ ዝኸውን? ትብዓቱ እዩ ዝስረቕ፣ ብፍርሒ እዩ ዝእሰር ሽዑ። ማንም በትሪ ዝሓዘ እዩ ሽዑ ቀጥቀጥ ቀጥቀጥ ዘብሎ። ዋይ የለን ኣብቲ መንግስቲ፣ ካብታ መንግስቲ ኣይኮነን ዝነብር ዘሎ። ካበይ ዝነብር ዘሎ? ካብ ሓበሬታ እዩ ዝነብር ዘሎ። ግዝኣቱ ኣብ ናይ ሓበሬታ ግዝኣት እዩ ዘሎ። ከም በሎ እንታይ ከም ዘሎ፣ ካብ ናይ ሓበሬታ ግዝኣት ትነብር ተሊኻ በሎ፣ ካብ ፍርሒ ክትልቀቕ ኣይትኽእልን ኢኻ በሎ። በለ ተባህለ ኢኻ ክትብል ትውዕል በሎ። ስለዚ ካብዚ ኸኣ በሎ፣ ፍርሒ ክኣስረካ እዩ። ዝኾነ ካብ ከምዚ ደዊለስ፣ ከምዚ ከምዚ ኮይነ እንደ ዘይወጽእ ዘለኹ ኢሉኒ። ሕጂ ትባዕ ክትብሎ ኣይትኽእልን ኢኻ። ኦረዲ ብፍርሒ ካብ ገዛ ምውጻእ ስኢኑ እዩ ሰብ እዚ ሱቕ ኢኻ ትብል። ናይ ሓበሬታ ሓይሊ ናይ ሜድያ እንተውዒልካ እንታይ ክገብረካ እዩ? ብፍርሒ ክኣስረካ እዩ። ፈጥፈጥ ክትብል ኢኻ። መዓልታዊ ቸክ ክትገብር ኢኻ። እንታይ ይበሃል ኣሎ? እንታይ ዜና ይበሃል ኣሎ ክትብል ኢኻ። ግዝኣትካ እንታይ ክኸውን እዩ ማለት እዩ? ብሓበሬታ ክትቅለስ ኢኻ ማለት እዩ። ኣብቲ ዘይናወጽ መንግስቲ ትነብር ተሊኻ ኸ ካብ መን ሓበሬታ ክትቅበል ኢኻ? ካብ እግዚኣብሔር ክትቅበል ኢኻ። ምኽንያቱ ጊላ ናይ ኤልሳዕ እኮ እንታይ ኮይኑ? ፈጥፈጥ ኢሉ ሰራዊት ምስ ረኣየ፣ ብዝረአ ምስ ረኣየ ማለት እዩ። ኤልያስ ግን ኣዒንቲ ክፈተሉ ኢልዎ። እግዚኣብሔር ኣዒንቲ ክፈተሉ። እንታይ ክርኢ? ምሳና ዘለዉ ሰራዊት ክርኢ። ብየማን ብጸጋም ዘለዉ ናይ እግዚኣብሔር ሰራዊት ክርኢ። ሓደ ሰብ፣ ሓደ ሰብ ኣብ ማእኸል ጸላእቲ ኮይኑ በይኑ በቲ ናይ እግዚኣብሔር መንግስቲ እንታይ ገይሩ? ተመላሊሱ ማለት እዩ። እዚኣ በታ ናይ እግዚኣብሔር መንግስቲ ምንባር ትበሃል። ብምስማዕን ብምርኣይን ክትነብር ተጀሚርካ ግን መንግስቲ ኣምላኽ ትነብራ የለኻን። ኣብ ውሽጥኻ ምስ ዓሸግካያ ርኢኻ ኣይትፈልጥ። ስለዚ ካብ መንግስቲ ኣምላኽ ክትነብር በልዎ። ናትካ መሰል እዩ። ግዝኣትካ ኣመሓይሽ በልዎ። ስለዚ ግዝኣት ምምሕያሽ ወሳኒ እዩ። ግዝኣትና ተዘየመሓይሽና ካብ መንግስቲ ኣምላኽ መኣስ ኢና ክንነብር? በቃ እቲ ዘሎ ዘመን ብጣዕሚ ኣፍራሒ ዘመን እዩ። ሜድያ ዝበዝሖ ዘመን እዩ። ሓበሬታ በቃ መዓልታዊ ዊዝን 12 ሰዓት ፀሓይ ከይዓረበት ሓድሽ ሓበሬታ ኣሎ። ቅድሚ 2 ዓመት ዘንበብኩ፣ ሕጂ ኸዓ ካልእ ሰዓታት ቀኒሱ ይኸውን። ኣብ ውሽጢ 12 ሰዓት ጉግል ተኣቲኻ ሓድሽ ምህዞ ኣሎ። ሓድሽ ምህዞ፣ ሓድሽ ምህዞ፣ ሓድሽ ምህዞ። ብጣዕሚ ኣብ ቅጽበት ናይ ፍልጠት ዋሕዚ ኣብ ዘለዎ ዘመን ኢና ዘለና። ናይ ሓሶት ዋሕዚ ኣብ ዘለዎ ዘመን ኢና ዘለና። ስለዚ ንነብረሉ ዘመን ካብ ምንታይ ማለት እዩ? ካብ መንግስቲ ኣምላኽ እዩ ማለት እዩ። እዚ ዘመን እዚ መንግስቲ ኣምላኽ ኣጸቢቕኩም ክትኣትዉ ኣለኩም። ኣቲኹም ናይ ምንባር ምልምማድ ክህልወኩም ኣለዎ። ትብዓት ዘለዎ መንግስቲ ካብ ውሽጢ ክግለጽ ክጅምር ክኽእል ኣለዎ። ብሓበሬታ ርእስኹም ክትመልኡ የብልኩምን። ካብ ናይ ነብሲ ሓበሬታ ርእስኹም ብናይ ደገ ሓበሬታ መሊኣ፣ ኦሎማይ ካብ ዓለም ዝፈልየካ የለን። ጥራይ ድሕነትካ ኢኻ ውሒስካ ዘለኻ፣ ውልድነትካ ኢኻ ውሒስካ። ኣብዚ ግን ከምቲ ኣብ ዓለም ዝረኽቦ ዘሎ ክረኽበካ እዩ። ምኽንያቱ ንርእስኻ ኣበይ ኣእትኻያን? ኣብታ መንግስቲ ኣይሰወርካያን። ብኣኣ ክትነብር ትብዓት ኣይመላእካን፣ ሓይሊ ኣይመላእካን፣ ቅብኣት ኣይመላእካን። ነዚ ኢና እምበኣር ሕጂ ምንባርና ክንቅይር ዘለና። ነጣም ዘሎ ካብ ውሽጥኻ ኣብ ዘላ ምንባር ናይ እግዚኣብሔር መንግስቲ ክትግለጽ በልዎ፣ ግዝኣትካ ፈትሽ በልዎ። ከም በሎ ብሓበሬታ ዲኻ ክትነብር ትውዕል ወላ በታ ኣብ ውሽጥኻ ዘሎ መንግስቲ መልኣክቲ እግዚኣብሔር መንፈስ ኣምላኽ መርሓካ ይበልዎ። ህዝቢ ኣምላኽ ኣብዚ ናይ መወዳእታ ዘበን መንግስቲ ኣምላኽ ኣብ ውሽጡ ተለማሚዱ ናይ ምንባር ብቕዓት ከምጽእ ኣለዎ። ከም በልዎ፣ ናይ ምንባር ብቕዓት ኣምጺኻ ዶ በልዎ፣ ወላስ ናይ ምዝራብ ጥራይ ይበልዎ። ስለዚ ደረጃና ንምህሳይ ዘይኮነ ንምቕናዕ ስለ ዝኾነ እቲ ትምህርቲ፣ ደረጃና ፈቲሽና ዘለናዮ ቁመት ምድያብ ክንጅምር ኣለና። ካብ ሸበድበድ ወጺና ልክዕ ተንቀጥቅጥ መንግስቲ ከም ዝተቐበልና እንታይ ክንከውን ኣለና? ከነርዕድ ክንክእል ኣለና። ኣመላልሳና፣ ኣካይዳና ከምኡ ክኸውን ኣለዎ። ብሓበሬታ ካብን ናብን ርእስና ኣብ ፍርሒ ክንኣስራ የብልናን። ከም በሎ ነጣም ዘሎ ኣብ ዘለኻ ሃለይ በልዎ። መንግስቲ ኣምላኽ ምሳኻ እያ። ናይ እግዚኣብሔር መንግስቲ ምሳኻ እያ ዘላ፣ ኣብ ውሽጥኻ እያ ዘላ። ካብኣ ክትነብር ተፈቒዱልካ እዩ። መላእክቲ እግዚኣብሔር ኣብ ዙርያኻ እዮም። መንፈስ ኣምላኽ ምሳኻ እዩ። ሓይሊ ኣምላኽ ምሳኻ እዩ። ናይ እግዚኣብሔር ጥበብ ምሳኻ እዩ በልዎ። ካልእ እዛ ናይ መጨረሻ ገሊጽና ክንውዲና፣ እንታይ ክግለጽ ዘለዎ ኣብ ሮሜ እንተርኢናዮ ካብ ውሽጥና እዚ ነገር እዚ ምግላጽ ክጅምር ዘለዎ እንታይ እዩ? ሮሜ ምዕራፍ 1 ጳውሎስ ሓደ ነገር ተዛሪቡ ካብ 9 ክሳብ 12 ንምጽናዕኩም ገለ መንፈሳዊ ውህበት ክመቕለኩም ክርእየኩም እናፍቕ ኣለኹ። ማለት በታ ባሕድና ዘላ እምነት ናትኩምን ናተይን ኣባኹምን ምሳኹምን ምእንቲ ክንጸናናዕስ ብዘይ ምቁራጽ ከም ዝሓስበኩም ብፍቓድ ኣምላኽ ተሰለጠንስ ብገለ መንገዲ ኣብ መወዳእታ ናባኻትኩም ክመጽእ ብጸሎተይ ኩሉ ሳዕ ከም ዝልምን እቲ ብወንጌል ወዱ ብመንፈሰይ ዘገልግሎ ኣምላኽ ይምስክረለይ ኢሉ። መንፈሳዊ ውህበት ንምጽናዕኩም ክመቕለኩም ኢሉ። ጳውሎስ ሓደ ካብታ ኣብ መንግስቲ ኣምላኽ እንዳነበረ ብመንፈስ እንዳገልገለ፣ ምኽንያቱ ካብታ መንግስቲ ዝተቐበሎ ናበይ ይሕልፍ ነይሩ? ናብ ማሕበራት ንምጽናዕ ይሰድድ ነይሩ። ካብ ባይታ ካብ ፈሪሳውያን ኣይሁዳውያን ኣይኮነን ኣምጺዎ። ካብ ምንታይ ደኣ? ካብ ኣብ መንፈሱ ዝተቐበጠ። ምኽንያቱ እንታይ ኢሉ መስኪሩ ኣሎ? እቲ ብመንፈሰይ ዘገልግሎ ኣምላኽ ኢሉ። ምኽንያቱ ኣብቲ መንግስቲ እንድሕር ሃሊኻ ብምንታይ ኢኻ ትለኣኽ? ብምንታይ ኢኻ ትህብ? ብመንፈስካ ኢኻ ትህብ፣ ብመንፈስካ ኢኻ ተገልግሎ። ምኽንያቱ ኣብ መንፈስካ መን ስለ ዘሎ? መንፈስ ኣምላኽ ስለ ዘሎ። እቲ ሓቀኛ መንፈስ ማለት እዩ። ስለዚ ጳውሎስ ለለ እቲ ቃል ምስክር ይህብ ኣሎ። ጎይታ ካብታ መንግስቱ ዝሃበኒ ውህበት ንምጽናዕኩም እንታይ ክገብር? ከካፍል ኢሉ። ካልእ ከ ብመንፈሱ ከም ዘገልግል እውን ኣብሪህልና ኣሎ። ኣብ ራእይ ምዕራፍ 4 እውን ተሪእናዮ፣ ኩሉ ራእይ ዮሃንስ ተሪእናዮ፣ ዮሃንስ ወይ ሃዋርያ ዮሃንስ ኩሉ ብመንፈስ ምስ ኮንኩ እዩ ዝብል። ብመንፈስ ምስ ኮንኩ እታ መንግስቲ ኣምላኽ ብኡ ክትረአ ዘለዋ፣ ብኡ ክትወርድ ዘለዋ እንታይ ገይርዋ? ናብ ዝረአ ዓለም ገሊጽዎ፣ ብጽሑፍ ከይተረፈ እውን ኣባና በጺሑ ማለት እዩ። ምግላጽ ማለት ንሱ እዩ። ነታ ኣብ ውሽጥኻ ዘሎ መንግስቲ በቲ እግዚኣብሔር ዝሃበካ መንፈስ ኣቲኻ መልኣኽቱ ዲኻ ክትርኢ፣ ወዲ ኣምላኽ ዲኻ ክትርኢ፣ ሓይሊ እግዚኣብሔር ዲኻ ክትቅበል፣ ጥበብ ዲኻ ክትቅበል፣ መልእኽቲ ዲኻ ክትቅበል፣ ናብዚ እንታይ ምግባር እዩ? ምግላጽ እዩ ማለት እዩ። ስለዚ እዚ ኢና ክንለማመድ ዘለና። ካብ ደገ ኮና ሓበሬታ ክንለማመድ ዘለና። እንታይ ተባህለ ኢልና ኣይኮናን ዜና ኢቢ ዝተፈላለየ ዜናታት ክንሰምዕ ዘለና። ኦፍ ኮርስ ኣብ ምድሪ ዘሎ ንስማዓዮ፣ ግን ናህና ኢንፎርሜሽን ግን ካበይ እዩ? ካብ መንፈስ ኣምላኽ እዩ። ክቕልሰና ዘለዎ መንፈስ ኣምላኽ እዩ። መወዳእታ ዘበን ከምኡ እዩ ዝፈልጥ ዘሎ ሕጂ። ሕጂ ተለማመድዎ። ጸረ ክርስቶስ ምስ ነገሰ ንሱ ዝሃበና ሓበሬታ ሒዘና ኣይኮናን ክንመርሕ። ስነ ሓሳብ፣ ምኽንያቱ ሓያላት እዩ ዝሕዝ ዲያብሎስ። ሓያል ከይሓዘ ቤት ሓያል ክትምዝምዝ ኣይትኽእልን ኢኻ ዝበሎ ዲያብሎስ እውን ይሰርሓሉ እዩ። ንመን እዩ ዝሕዝ ቀዳማይ? ነቲ ዝለዓለ ሰብ ሒዙ፣ ብኡ ስለ ዝመጽእ እቲ መሪሕነት፣ ብኡ ስለ ዝውሕዝ እቲ ሓሳብ ማለት እዩ። ሕጂ ክንለማመዶ ዘለና ባይታ እምበኣር፣ ይኣምኖ ነይረ እቲ ሰብ ገለ ዝበሃል የለን። ምስ ስጋን ደምን ርክብ የብልካን። መንፈስ ኢኻ ትምርምር። ኣብ ቃሉ ዘየለ እንታይ ትገብሮ ማለት እዩ? ተኣልዮ። ኣይትቕበሎን። ምክንያቱ ምትላል ጀሚሩ እዩ። ርሑቕ ገለ ዝበሃል፣ ጽባሕ ገለ ምትላል ጀሚሩ እዩ። ብሩኻት፣ ከም በሉ፣ ምትላል ጀሚሩ እዩ በልዎ። እቲ ናይ ሓሶት ምትላል፣ እቲ ናይ ጸረ ክርስቶስ ሓሳብ በልዎ፣ ጀሚሩ ጥራይ ደይኮነስ ሳዕሪሩ እዩ። ኣብ ፈቐዶ ቤተ ክርስቲያን ኣትዩ እዩ በልዎ። ስለዚ እንታይ ንምባል እየ? ነቲ ሒዝናዮ ዘለና መንግስቲ ከኣ ንሕና መንፈስ ኣምላኽ ብዝበለና ናይ ምምራሕ ሰዓት፣ መንፈስ ኣምላኽ ኣብ ዝሃበና ምግላጽ፣ መንግስቱ ኣብ ምግላጽ ተቢዕና ክንወጽእ ክንክእል ኣለና። ሕጂ ተፈላሊኻ ትኸደሉ እምበር ተሓዋዊስካ ትኸደሉ ሰዓት ኣይኮነን። ነጣቕም ዘለኹም በልዎ። ካብዚ ሰዓት ጀሚርካ በልዎ። ዘለኻዮ በልዎ። ዘበን መወዳእታ ስለ ዝኾነ ፍጽም በልዎ። ካብታ እተቐበልካያ መንግስቲ ናይ ምንባር ልምምድ ከተምጽእ ኣለካ በልዎ። ካልእ ዮሃንስ 4 የሱስ ክርስቶስ ነታ ሳምራዊት ሰበይቲ ከዘራርባ ኣብ ዝጀመረሉ ክልተ ነገር ብሕቶ መልክዕ ዝተገለጸ ኣሎ። ንሕና ክንገልጾ ዘለና ማለት እዩ። ካብቲ 9 እንታይ ኢሉ? ኣይሁድ ምስ ሳምራውያን ኣይተሓባበሩን እዮም። እታ ሳምራዊት ሰበይቲ ንስኻ ኣይሁዳዊ ክንስኻስ ካብ ሳምራዊት ሰበይቲ ደኣ ከመይ ኢልካ ማይ ክሰቲ ትልምን ኣለኻ? በለቶ። የሱስ ድማ ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተ ትፈልጥስ ንስኺ ግዳ ምለመንክዮ ነይርኪ። ንሱ ኸኣ ማይ ህይወት ምሃበኪ ነይሩ ኢሉ መለሰላ። ስለዚ እቲ ካልእ ክንገልጾ ዘለና ማይ ህይወት እዩ። ማይ ህይወት ማለት ኩሉ ናይ ኣምላኽ ጥበብ፣ ምግላጽ፣ ምኽሪ ኣብ ውሽጥና ምድሪ ዝሃቦ ዘይኮነስ ሰማይ ዝሃቦ ማይ ህይወት ካባና ክፍልፍል፣ እቲ ዒላና ክፍልፍል ንሱ ክግለጽ ኣለዎ ማለት እዩ። ዒላኻ ተኸፊቱ ዘይግለጽ ተልዩ፣ ጾም ዲኻ ክትገብር፣ ጸሎት ዲኻ ክትኣቱ፣ ቃል ዲኻ ከተንብብ፣ by any means breakthrough ክትገብር ኣምጻ ክትጥሕስ ክትክእል ኣለካ። ከም በሎ በጣም ዒላኻ ተደፊኑ እንተልዩ፣ መንፈስ ዘይፍልፍል ተልዩ፣ ጥበብ ዘይፍልፍል ተልዩ፣ ምኽሪ ዘይፍልፍል ተልዩ፣ ምግላጽ ዘይፍልፍል ተልዩ፣ እቲ ማይ ህይወት ንሱ ስለ ዝኾነ፣ ናይ ዘለኣለም ማይ ህይወት ሕጂ ኣቲኻ በልዎ፣ ኣብ ጸሎት እተው በልዎ፣ ክፍልፍል ኣለዎ በልዎ፣ ካባኻ መንፈስ ክውሕዝ ኣለዎ በልዎ። ንሰባት ዕረፍቲ ዝህብ፣ ንሰባት ምቕናዕ ዝገብር፣ ንሰባት ሓይሊ ዝህብ፣ ነዚ በልዎ፣ ፈልፋሊ ዝኾነ ማይ ህይወት ክትዓግቶ የብልካን በልዎ፣ ክድፈን ሱቕ ክትብል የብልካን በልዎ። ካልእ ትሕት ኢሉ ኣብ 19 እውን ክቕየር ዘለዎ ሓደ ክግለጽ ዘለዎ ኣምልኾ እዩ። እታ ሰበይቲ በለቶ፣ "ጎይታ፣ ንስኻ ነቢ ምዃንካ ርኢ ኣለኹ። ኣቦታትና ኣብዚ ኸረን ዝሰገዱ፣ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ የሩሳሌም እያ ኢኹም እትብሉ።" የሱስ በላ፣ "ኣቲ ሰበይቲ፣ ኣብዚ ኸረን እዚ ወይ ኣብ የሩሳሌም ነቦ ዘይትሰግድሉ ግዜ ከም እትመጽእ እመንኒ። ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ እንፈልጦ ኢና ንሰግድ። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም" ኢሉ። እቲ ካልእ ሽፍት ክንገብሮ ዘለና ኣምልኾ እዩ። ኣብ መወዳእታ ዘበን ኣገዳሲ ኣገልግሎት ኣምልኾ እዩ። ኩሉ ኣብ ዝረሓቐሎ መንፈስካ ናብ ዝፋን ኣምላኽ ከይዱ ከምልኽ ክኽእል ኣለዎ። ካብዚ ትርእይዎ ዘለኹም ህንጻ ክወጽእ ክኽእል ኣለዎ። ኣምልኾ ማለት መንደቕ ኣይኮነን። ኣምልኾ ማለት ናይ ነብስኻ ነገር ኣይኮነን። ኣምልኾ ማለት ካብ መንፈስ እዩ። መንፈስካ ኣብ ዝፋን ኣምላኽ ከተምልኽ ኣለዋ። ንሱ እቲ ሓቂ ዝብሎ መንፈስን ሓቅን፣ ብመንፈስን ብሓቅን ብጭቡጥ መንገዲ ማለት። ርእስኻ ተኣሲሩ ነብስኻ ኣብ ካልእ ገይሹ እንድሕር ጠጠው ኢልካ ወላ ሓደ ኣምልኾ የለን። ዝሓለፈ ቅድሚ ሓድሽ ዓመት ዝነበረ ወርሕን ገለ ንገብር፣ እዚ ሓፂር ናይ ጾም ጸሎትን ኣብ ዝነበረና ዝፋን ኣምላኽ ተኸፊቱ ኣብዚ ሕብረት ብዙሓት ኣሕዋት ናብቲ ዝፋን ብመንፈስ ኣትየን መልእኽትን ዝነበረ ዝረኣየኦን እንታይ ገይረን ገሊፀን። ኣብዚ ዝነበርና ብምሉእና ምስክር ኢና ማለት እዩ። እቲ ኣምልኾ ማለት ንሱ እዩ። ኣምልኾ ማለት ጎይታ ረኣየና፣ ባዕልኻ ትፈልጥ፣ ገለ ግበረና ኣይኮነን። ገለ ግበረና ዝበሃል ኣምልኾ የለን በሎ፣ ተሪፊ እሱ በሎ። ኣምልኾ ብመንፈስ እዩ በልዎ። ካብ መንፈስ ወፂኻ በልዎ። ናብ ዝፋን ኣምላኽ ምኻድ እዩ በልዎ። በዒንቲ ልቦናኻ ምርኣይ ማለት እዩ በልዎ። ብውሽጥኻ ምምላኽ ማለት፣ ብውሽጥኻ ምስጋድ ማለት እዩ። እዚ እቲ ዝዓሞቐ ናይ ኣምልኾ ምስጢር ክንኣቱ ኣለና። ኣዝዩ ኣብ ፍቕሩ ዝኣተወ፣ ልቡ ዝተሰብረ ኣምልኾ ይርድኦ እዩ። ኣምልኾ ምጥቓዕ ኣይኮነን። ኣምልኾ ኣጆኻ ገለ ኣይኮነን። ኣምልኾ ምስባር እዩ። ኣብ ፍቕሪ ወዲቃ ውሽጥኻ ናበይ ክኸይድ ኣለዎ? ናብ ኣምላኽ፣ ናብ ፍትዉ ከይዱ ክሰግድ ክኽእል ኣለዎ። ቤት ኣምላኽ እዚኣ ክትለማመድ ዘለዋ፣ ጣቕዒት ኣይኮነትን ክትለማመድ ዘለዋ። ሓደ ሓደ ግዜ ድኻም ስለ ዘሎ ምናልባሽ እግዚኣብሔር ብዝበለና ንእውጅ ንኸውን ወይ ከም ልምዲ ጸኒሑ ምእዋጅ ካልእ ስራሕ ስለ ዘለዎ። ኣምልኾ ግን ካብ ስቡር ልቢ እዩ። ኣምልኾ ካብ ውሽጢ እዩ፣ ካብ መንፈስ እዩ። እዚ እውን ሓደ ካብቲ ክግለጽ ዘለዎ እዩ። ነፍሲ ወከፍ ሰብ ኣምልኾ ክገልጽ ኣለዎ። ከም በልዎ፣ ኣምልኾ ግለጽ በልዎ። ልብኻ ተሰይሩ ፍቕርኻ ክትገልጽ ትኽእል ዶ በልዎ። ተዘይኮይኑ በትሪ ምጺና ባዕልና እንታይ ክንገብሮ ኢና? ከም በሎ፣ እንታይ ልብ ተሰይርካስ ፈፈው ዶ ትብል በልዎ። እስኪ ወላ እኮ ርእየካ ኣይፈልጥን እየ፣ እንታይ ኢኻ ንስኻ በልዎ። ሎማዓንቲ ንገሊኹም ቻለንጅ ክገብሮ፣ ልብኻ ተሰይሩ ፍቕሪ ትገልጽ ዶ በልዎ። ንኣምላኽ ልብኻ ተሰይሩስ ፍቕሪ ይገልጽ ዶ በልዎ። ወላ ጠረው ኢኻ ትብል ከምዚ ኢልካ ዋርድያ ኹን ከም ዝበልናካ ኣይኮነን። የሱስ ጌታ ነው። ልብኻ ተሰይሩ ከተምልኽ ኣለካ። ምኽንያቱ ሱቕ ኣይትበሉ፣ ድሕሪ ሕጂ ፍቕርኹም ግለጹ። ልብኹም እንታይ ክኸውን ኣለዎ? ክትንከፍ ክኽእል ኣለዎ። ኣምልኾ ማለት ንሱ እዩ። ኣምሊኽካ በይንኻ ክትከይድ ኣለካ። ጉባኤ ተሓጒሱ ንስኻ እዚኣ ኢልካ እንድሕር ከይድካ ኔንቴ። ከምኡ ክብለኩም ከለኹ ደጋዊ ምልክት ኣይኮንኩን ዝብል ዘለኹ። ውሽጥኻ ከምኡ እንተኾይኑ። እምበር ገሊኡ ወላ ደው ኢሉ ከሎ ውሽጡ ይብላዕ፣ ውሽጡ ይኸይድ። ትንክፍ ተቢልካዮ ከማን የለን። ኣይትረኽቦን ኢኻ። ከይዱ እዩ ዘሎ ኣብቲ ኣብ ላዕሊ ዘምልኽ ዘሎ። የሱስ ጌታ ነው። ስለዚ ኣምልኾ ማለት በልዎ፣ ናይ ልቢ ምስባር ኣገዳሲ እዩ በልዎ። ፍቕሪ ምግላጽ ኣገዳሲ እዩ። ጣዕሚ ናይ ኣምላኽ ምግላጽ ኣገዳሲ እዩ በልዎ። ውሽጥኻ ክስበር ማለት መንፈስካ ኩሉ ኣብ ቅድሚ ኣምላኽ ፍቕሪ ክገልጽ ንኣምላኽ ለምኖ በልዎ። ኣነ ከቢድ እዩ ነይሩ፣ ወላ ፍቕሪ ምግላጽ ኣይርድኣኒ ገለ። ጎይታ እንታይ፣ ከመይ ኣፍቂረካ ኣለኹ ድየ? ከመይ ክፍትሻ ንነብሰይ ኢለ ሓቲተዮ። እንታይ ኣፍቂረካ ኣለኹ ድየ ገለ፣ ወላ ጨኒቑኒ። ዝጨነቐኒ ግዜ ነይሩ። ይጽሊ እሞ ገለ ፍቕሪ ገለ ዝብል ገለ ይሰምዕ። ወላ ሓንቲ እዚ ፍቕሪ ኣምላኽ ወላ፣ ወላ፣ ወላ። ንኣምላኽ ድሕሪኡ፣ በቃ ኣነ ዘፍቅር ሰብ ስለ ዘይኮንኩ፣ ፍቕሪ ባዕልኻ ሴርካ፣ ሰባቢርካ፣ መታቲርካ የእትወኒ ኢለዮ። የሱስ ጌታ ነው። ከምኡ በልዎ። ንጎይታ ከምኡ በልዎ። በቃ ኣነ ምስባር ተኣቢኻ፣ በቃ ስቕ ኢልካ ሓሳብካ ዝብል ተልዩ፣ ጎይታ ስብርብርብርብር ኣቢልካ እንታይ ኣእትወኒ? የእትወኒ ናብቲ ናትካ እግዚኣብሔር በልዎ። ብመንፈስ ከምልኽ፣ ብመንፈስ ክሰግድ፣ ፍቕረይ ክገልጽ በልዎ። በልዎ፣ ሕተትዎ። ጎይታ ኣነ ምስ በልኮ ፈፈው ኣቢሉኒ፣ ጽቡቕ ገይሩ። ውሽጠይ ተረዲኡኒ ሽዑ። ትኽክል ፍቕሪ ኣምላኽ ድማ ኣብ ውሽጠይ መጺኡ ማለት እዩ። ትዕቢት ጌርካ ጠጠው ኢልካ ዝምለኽ የለን። ወላ ሓንቲ ከምዚ፣ ኖ፣ ኖ፣ ስብርብር ኢልካ ኢኻ ትኣቱ ማለት እዩ። እግዚኣብሔር ስቡር ልቢ እዩ ዝደሊ። ውሽጡ ናፍቖት ክህል ኣለዎ፣ ፍቕሪ ክህል ኣለዎ። ነፍሲ ወከፍና ከምኡ ክንከውን ኣለና። ኣምልኾ እንዳምላኽካ ኩሉ ነገር እዩ ዝፈርስ። ኣምልኾ እንዳምላኽካ ኩሉ ረስሓት እዩ ዝእለ፣ ማእሰርቲ እዩ ዝፍታሕ ማለት እዩ። ናይ ኣምልኾ ኣገልግሎትኩም ኣዝዩ ክዓቢ ኣለዎ። ኣብዚ መወዳእታ ዘበን ብኣምልኾ ኢና መግቢ ክንወስድ፣ ብኣምልኾ ኢና ክንሰቲ፣ ብኣምልኾ ኢና ሓይሊ ክንቅበል ማለት እዩ። ተራ ኣይትረኣይዎ ኣምልኾ። ንኣምላኽ ከም ኣምልኾ ገይሩ ዘሐጉሶ የለን። ከተምልኽ ጥራይ እዩ ኣምላኽ ዝደልየካ። ስለዚ ናይ ኣምልኾ ልምዲ ኣብ ውሽጥና ሓይሊ ገይሩ ክወፅእ ኣለዎ። ጎይታ ይባረኽ። ነቲ ኣብኡ ዘሎ ኣምልኾኻ ሓድስ በልዎ። ፍቕሪ ኣምላኽ ግለጽ በልዎ። ውሽጥኻ ይፍሰስ በልዎ። ኣብ ውሽጥኻ ዘሎ ሓይሊ ይፍሰስ። ኣብ ውሽጥኻ ዘሎ ፍቕሪ ይፍሰስ በልዎ። እቲ ካልእ ነዚ ኩሉ ዝዓግተና ናይ መወዳእታ ዓጋቲ ረቋሒ ኣብ ናይ ድሌታትና፣ ካብ ናይ ድሌታትና ኣስተብህሎ ወይ ንቕሓት ወጺና ናብ ናይ መንግስቲ ኣምላኽ ኣስተብህሎ ብምልኣት ክንኣቱ ኣለና። ንሰብ ንመንግስቲ ኣምላኽ ከይገልጻ ዝኽልክሎ እታ ናይ መጀመርታ የሱስ ክርስቶስ ዝሰበኻ ስብከት እያ። ካብ ናይ ድሌታት ኣስተብህሎ ዝወጸ ኣማኒ ውሑድ እዩ። ኩሉ ግዜ ድሌታቱ እዩ ዝመርሖ። ናይ ድሌታቱ ንቕሓት ዘለዎ ሰብ ናይ መንግስቲ ኣምላኽ ኣስተብህሎ ክህልዎ ኣይክእልን እዩ። ኣስተብህሎኡ ኩሉ ግዜ ናበይ? ናብ ድሌታቱ እዩ። ስለዚ እዚ ኸዓ ዓጋቲ እዩ። እንታይ ከይውሕዝ? ናይ ኣምላኽ ነገር ኣባና ከይግለጽ፣ መንግስቱ ንኸይትግለጽ ዝኽልክላ ድሌታትና እዩ። ኩሉ ግዜ ኣስተብህሎና ናበይ ይኸይድ? ናብ ድሌታትና ይኸይድ። ውጽእ ተኢልናስ ናብ ድሌታትና ኢና ንኸይድ። ናበይ ኣይንኸይድን ኢና? ናብቲ ናይ ኣምላኽ ሓሳብ ኣይንኸይድን ኢና። እዚ ቀንዲ ካብቲ ነቲ እግዚኣብሔር ዝሃበና ዕላማ መንግስቲ ንኸይንገልጽ ሓኒቑ ሒዝዎ ዘሎ እንታይ እዩ? ናይ ድሌታትና ንቕሓት። ንድሌታትና ጥራይ ነስተብህል፣ ነቲ ናይ ኣምላኽ መንግስቲ ኣይነስተብህልን ኢና። እዚ ሓደ ካብቲ ዓጋቲ እዩ። መንግስቲ ኣምላኽ ከይትግለጽ ማለት። ከም በልዎ እንታይ ከም ዘለዎ ድሌታትካ በልዎ ንመንግስቲ ኣምላኽ ይዓግት እዩ በልዎ። ድሌታትካ በልዎ ጎይታ መሊእዎ እዩ በልዎ። ብዛዕባ ድሌታት ጸልዩ ኣይበለንን ጎይታ። ብዛዕባ ገንዘብ ጸልዩ ኣይበለን። ብዛዕባ ትደልይዎ ጸልዩ ኣይበለን። እንታይ እዩ ድሌታትኩም እንታይ ገይርዎ እዩ የሱስ ክርስቶስ? ኣህዛብ ረኣዩ፣ ኣዕዋፍ ሰማይ ረኣዩ፣ ተመልከቱ ኢሉ ምሂሩ የሱስ ክርስቶስ። መንግስትን ጽድቁን ጥራይ ደኣ ድለዩ እምበር ካልእ እንታይ ክግበረልኩም እዩ? ክውሰኸልኩም እዩ። ምውሳኽ ብምርዳእ እዩ፣ ብምልማን ኣይኮነን። ምውሳኽ ብምንታይ? ብምግዛእ እዩ። ገንዘብ ክውሰኽካ ትደሊ? ወ ምርዳእን ምግዛእን ኣምጽእ። ንብረት ደሊኻ እግዚኣብሔር ክስዕበልካ እዩ። ኣብ መንግስቲ ኣምላኽ እንታይ ጥራይ ግበር እስኻ? ግዛእ። መንግስቲ ኣምላኽ ኣባኻ ምስ ተገልጸስ እንታይ ኢኸ ዘይግዛእ? ሕጂ እቲ ኣመለኻኽታ ጎይታ ቀይርዎ። ንድልየትኩም ክትረኽብዎ ተደሊኹም እዩ ዝብል ዘሎ። መንግስቲ ኣምላኽ ኣባኹም እሞ ትገለጽ። እንታይ ክትገብር እያ ሽዑ? መንግስቲ ኣምላኽ ባዕላ ክትገዝኦ እያ ማለት እዩ። ድሌታትኩም እንድሕር ነስተብህሎኹም ኣሲርዎ ግን፣ ናይ መንግስቲ ኣምላኽ ኣስተብህሎኹም እንታይ ክኸውን እዩ? ክጠፍእ እዩ፣ ክዕገት እዩ። ብድሌታት ከዓ ከም ኣህዛብ ኢኹም እንታይ ክትኮኑ? ክትጎዩ ኢኹም። ከም ኣህዛብ ክትፅዕሩ ኢኹም። ከም ኣህዛብ ኢኹም ክትኮኑ ይብል ኣሎ። ስለዚ ቀዳማይ ኣስተብህሎና ናበይ ክመጽእ ኣለዎ? መንግስቲ ኣምላኽ ክመጽእ ዘለዎ። ናይ መንግስቲ ኣምላኽ ኣስተብህሎ፣ ናይ መንግስቲ ኣምላኽ ትኹረት፣ ናይ መንግስቲ ኣምላኽ ምስትውዓል ኣባና እንድሕር ሰፊሑ፣ ድሌታት እንታይ እዮም ዝኾኑ? ይግዝኡ። እዚ ቁጽሪ 1 ንኣማን እንታይ ገይርዎ ዘሎ እዩ? መንግስቲ ኣምላኽ ንኸይገልጽ ዓጊትዎ ዘሎ እዩ። እንታይ እሞ ከምዚ ኮይነ፣ እንታይ እሞ ከምዚ ኮይነ፣ እንታይ እሞ ከምዚ ኮይነ ክብል ዝውዕል ዘሎ እንታይ እዩ? ድሌታት እዩ። ጎይታ ግን ብሓንቲ ቃል ይሰብየዋ። ኣስተብህሎኹም፣ ንቕሓትኩም ናበይ ግበሩ? ናብ መንግስቲ ኣምላኽ ግበሩ። ድሌታት ኣነ ድሮ ብክርስቶስ እንታይ ገይረ እየ? መሊኤ እየ። ጎይታ ብዛዕባ ድሌታት እንታይ ገይርዎ እዩ? መሊእዎ እዩ። እንታይ ስለ ዝብል? ወዱ ካብ ሃበና ከመይ ምስኡ ኩሉ ዘይህበና ኢሉ እዩ። ስለዚ እንታይ እዩ ዝጎድለና ዘሎ? ድሌታት ከይግዝኡና ዝጎድሉና ዘሎ እንታይ እዩ? ምግላጽ መንግስቲ ኣምላኽ ኣባና ኣይሰልጠነን። ከም ኣህዛብ ክንሓስብ ዝገብረና ዝኸውን ኣብ ድሌቱ ይኮነን። ኣርዑት ናይ ካልኦት እዩ ዝሰብር። ድኽነት ናይ ካልኦት እዩ ዝቕንጥጥ። መንግስቲ ኣምላኽ ምሳኻ ምስ ተገለጸት ብፍጹም ርእስኻ ኣይትሪኣን ኢኻ። ብኸመይ ኢኻ ክትሪኣ እሞ? መንግስቲ ኣምላኽ እንዲ ተገሊጹ ዘሎ። ስለዚ ኣርዑት ጸልማት ኢኻ ተፍርስ፣ ንድኻታት ኢኻ ትበጽሕ፣ ነቲ እግዚኣብሔር ዘርኣየካ ህዝቢ ንኻልኦት ኢኻ ትኸውን። ንኻልኦት ከይኮንካ ኣብ መንግስቲ ኣምላኽ ኣይዕበይን እዩ። ንርእስኻ ብምዃን ኣይዕበይን እዩ ኣብ መንግስቲ ኣምላኽ። ኣይንታለል። ንድሌታትና ንምርካብ ዝጓዓዝ ጉዕዞ ናይ ኣህዛብ እዩ። ኣብ መንግስቲ ኣምላኽ ክትግለጸልካ ተደሊኻ ንኻልኦት ምስ ትኸውን እዩ መንግስቲ ኣምላኽ ኣባኻ እንታይ ዝኸውን? ዝግለጽ። ብምድራዊ በረኸት በል፣ ብመንፈሳዊ ጥበብ፣ ብመንፈሳዊ በረኸት ማለት እዩ። እቲ ኣባኻ ዘሎ መንግስቲ ንኻልኦት እዩ። እቲ ኣባኻ ዘሎ ጥበብ ንኻልኦት እዩ። ኒድ ኮንሽስነስ ተኾይንካ ካብ ኣህዛብ ፍልይነት የብልናን። ጽዒርካ ኢኻ ትነብር ማለት እዩ። ጽዒርካ ኢኻ ትነብር። ድሌት ዝመርሖም ንመን እዩ? ድሌታት ዝመርሖም ንመን እዩ? ኣህዛብ እዩ። ጽዒሮም ከዓ በልዑ ኣለዉ። ንኣምላኽ፣ ደቂ ኣምላኽ ግን መንግስቲ ኣምላኽ ብምግላጽ ኢና እንታይ ንኸውን ማለት እዩ? ንነብር። መንግስቲ ኣምላኽ ብምግላጽ ከዓ ድሌታት ናበይ ይመጹ? ኣብ ትሕትኻ መጹ። ምኽንያቱ ተዋሃብካዮ ክትህብ ኢኻ። እግዚኣብሔር ዝሃበካ ስራሕ ክትሰርሕ ኢኻ። ብኡ መንጠር መንግስትኻ ብዝተገለጸት ምድሪ ትገዝእ፣ ድሌታት ትገዝእ፣ ስራሕ ትገዝእ፣ ትካል ትገዝእ። መንግስቲ ኣምላኽ ዝበረሀትሉ ኣገልጋሊ ይኹን፣ ነጋዳይ ይኹን፣ መምህር ይኹን፣ በዓል ትካል ይኹን፣ ብቐረባ ክገዝእ ይኽእል እዩ። መንግስቲ ኣምላኽ ምግላጽ ዝኣበየቶ ሰብ ግን ዋላ ሓንቲ ክገብር ኣይክእልን። ከም ኣህዛብ ክሰርሕ ዘለዎ። ስለዚ ናይ ዕቤት ምግላጽ መንግስቲ ኣምላኽ ኣገዳሲ እዩ በልዎ። እንታይ ዘሎ ምግላጽ መንግስቲ ኣምላኽ ኣገዳሲ እዩ በልዎ። መንግስቲ ኣምላኽ ምግላጽ ተተረዲኣካ በልዎ። በቃ ተወዲኡ እዩ በልዎ። ኣብ ድኽነት ዘንብረካ ዘሎ በልዎ። በቲ ምድራዊ ነገር ትሽገር ተሊኻ፣ ድኽነት ብዙሕ ነገር፣ ዝደለኻዮ ዘይትረክብ ተሊኻ፣ ሓንቲ ነገር እያ ተሪፋካ እምበር ተሓቢኡ እዩ ዘሎ በልዎ። እግዚኣብሔር ሰዊርዎ ዘሎ ብምርዳእ ክኸፍተልካ እዩ በልዎ። ሕጂ ንሕና ሃብታማት ኢና ብክርስቶስ። እቲ ሃብቲ ግን ይስወር እዩ። ብምንታይ ይስወር? ምርዳእካ ከይመጸ ስለ ዘይትሕዞ። ምርዳእ ምስ መጸ፣ ምግላጽ መንግስቲ ኣምላኽ ምስ መጸ ናባኻ ግን እንታይ ይገብሮ እግዚኣብሔር? ኣዒንትኻ ከፍቶ። ምኽንያቱ ንስኻ ንርእስኻ ክሳዕ ዘለኻ ይስውሮ እዩ። ንኻልኦት ምስ ኮንካ ግን ይኸፍቶ። ንርእስኻ ክሳዕ ዘለኻ በልዎ። ካብ ባይታ ሓፍ ኣይትብልን ኢኻ በልዎ። ከምዛ ዝብለኩም እየ፣ ንርእስኻ ጥራይ ክትሓስብ ስጋዕ ዘለኻ በልዎ። ካብ ባይታ ሓፍ ኣይትብልን ኢኻ በልዎ። ከም ኣህዛብ ክትከውን ትኽእል ኢኻ በልዎ። ክትተረኩም እያ፣ ግን ጽቡቕቲ እያ፣ ውሰድዋ። ንርእስኻ ጥራይ ትሓስብ ተሊኻ በልዎ። ካብ ባይታ ሓፍ ኣይትብልን ኢኻ በልዎ። ከም ኣህዛብ ግን ክትከውን ትኽእል ኢኻ በልዎ። ንኻልኦት ኣብ ዝኾንካሉ፣ ብምርዳእ መንግስቲ ኣምላኽ ምስ ተኣዘዝካ ግን በልዎ፣ እግዚኣብሔር በልዎ፣ ኣብ ብዙሕ ክሸመካ እዩ በልዎ፣ ኣብ ብዙሕ ከስፍሓካ እዩ በልዎ፣ ኣብ ብዙሕ ከዕብየካ እዩ በልዎ፣ ክዝርግሓካ እዩ በልዎ፣ ከፍርየካ እዩ በልዎ፣ ፍጽም በልዎ፣ ኣብ ቤትካ በልዎ፣ ኣይሰኣንን እዩ በልዎ፣ መዓልታዊ ክበዝሕ እዩ በልዎ፣ መዓልታዊ ክበዝሕ እዩ በልዎ፣ ክረብሕ እዩ በልዎ፣ ክፈሪ እዩ በልዎ። እዚ ፕራክቲካል ኣብ ውሽጠይ ዘሎ እዩ። ፕራክቲካል ኣብ ባይታ ዝረኣኽዎ እዩ። እግዚኣብሔር ክባርኸኩም እዩ። ንኻልኦት ጥራይ ብምርዳእ ኩኑ። ብዘረባ ዘይኮነ፣ ብፍቕሪ ንኻልኦት ኩኑ። ብፍቕሪ ንኻልኦት ኣማዕብሉ። ንኻልኦት ተመላለሱ። ኣብዚ ምድሪ እዚ ንኻልኦት ካብ ምንባር ዝዓቢ የለን። ከይሓልፈኩም። ንርእስኻ ኔርካ ምሕላፍ ሞት እዩ። ክልተ ሞት ይበሃል። ክልተ ሞት ካልኣይ ግዜ ፍርዲ ይኮነን በሎ። ክልተ ሞት ንርእስኻ ኮይንካ ምሕላፍ ጥራይ ይበልዎ። ከም በሎ ጽቡቅ ጌርኩም። ኣብቲ እዝኑ ዘይሰምዐ እንተልዩ ብእዝኑ ወላ። ንርእስኻ ኮይንካ ምሕላፍ ኣብዚ ምድሪ በልዎ። ክልተ ሞት እዩ በልዎ። ምኽንያቱ ውሉድ ኣምላኽ ኢኻ ንስኻ፣ መንግስቲ ኢኻ ተቐቢልካ። ብርሃን ናይ ዓለም ክትከውን፣ ዘይትኽወል ከተማ ክትከውን ኢኻ ተጸዊዕኻ። መዕረፊ ክትከውን ኢኻ ተጸዊዕካ። ተጸዊዕኪ ማለት እዩ። ስለዚ ዝተዋህበና ተጸውዓ ብርቱዕ እዩ። ንዕኡ ክንነብር ምጀመርና እንታይ ኢና ንኸውን ማለት እዩ? ገዛእቲ ኢና ንኸውን። ገንዘብ ይልምነና እምበር ኣይንልምኖን ኢና። ከባቢ ይግዛኣና እምበር ኣይንልምኖን ኢና። ስልጣን ናይ ኣምላኽ ኣባና ይሰርሕ። ትካላት ይግዝኡ ብስም ኢየሱስ። ኣብ ብዙሕ ኣተኻዮ ትገዝእ ማለት እዩ። እዚ ክርዳእኩም ኣለዎ ብሩኻት። ኣብዚ መወዳእታ ዘበን ዝግዛእ ዓመት ኣሎ። ሃሌሉያ። እዚ ዓመት እዚ ክግዛእካ እዩ። ትካላት፣ ስራሕ ክግዛእካ እዩ። በረኸት ክግዛእካ እዩ። ኣብ ቤትካ በረኸት ክኣቱ እዩ። በረኸት ክኣቱ እዩ። ሓፍ ክንብል ኢና ካብ ዘለናዮ። ሃሌሉያ። ሪፓ ካታዚላ ባንዳ ራቡና ማሃንዳ ሲካ ኣላባጋሶ ሕዞ ነጣኹም ዘሎ። ሃሌሉያ። ሪማሃንዶ ሲካ ኣላባጋቶ ጂና ማንዳ ራፑና ማሃታ ሲካ ኣላባጋሶ። ንኻልኦት ማለት ብምርዳእ ማለት እዩ። ምዕባይ ዘየምፀአ ሰብ ክዓቢ ጥራይ ዘለዎ። ዝዓበየ ሰብ ኣይኮንኩን ዝዛረብ ዘለኹ። ክዓቢ ዘለዎ ሰብ ምግላጽ ክርድኦ ኣለዎ ማለት እዩ። ኣብ ምግላጽ ተበጺሑ ግን ኣበይ ክኣቱ ኣለዎ? ንኻልኦት ኣብ ምንባር ክኣቱ ኣለዎ። መጣኹም ዘለዎ ከምዚ ብልዎ። ነዚ ነዛ ብልዎ። ንኻልኦት ዲኻ ትነብር ዘለኻ ወላ ንርእስኻ ኢኻ በልዎ። ስጋብ ሕጂ ንርእስኻ ትነብር ኣለኻ በልዎ። ክርስቶስ ምስ ተቐበልካ በልዎ። ንርእስኻ ምንባር ጌጋ እዩ በልዎ። ፕሪንስፕል እዩ፣ መምርሒ እዩ። ክርስቶስ ምስ ተቐበለ ሰብ ንኻልእ እዩ ዝኸውን። ንኻልእ እዩ ዝነብር። ከም መጠን ብጽሕንኡ ማለት እዩ። ከም መጠን ምርድኡ ደረጃና ስለ ዝፈላለ። ከም መጠን ብጽሕናኻ ግን ንመን ኢኻ ትነብር? ንኻልኦት ኢኻ ትነብር። ምኽንያቱ ኣብኡ እዩ ዘሎ እቲ ናትካ ፍቕሪ ማለት እዩ። ፍቕሪ ንመን እያ ትነብር? ንብጻይ። ፍቕሪ ንኻልኦት እያ ትነብር። የፍቅር እየ እንዳበለት ገዛ ኣይትዓጽውን እያ። የፍቅር እየ እንዳበለት ካብ ሰብ ኣይትሃድምን እያ። ፍቕሪ ብግብሪ እያ ትግለጽ፣ ብመስዋእቲ እያ ትግለጽ። ስለዚ ንኻልኦት ብምክፋል እያ ትግለጽ፣ ንዝዓረቑ ብምኽዳን እያ ትግለጽ። ስለዚ እዚ ኣብ ምርዳእ ተኣቲና እዩ ጥዑም እምበር፣ ኣብ ምርዳእ ተዘይኣቲና ሃይማኖተኛ እዩ ዝገብረካ። ብምርዳእ ተጌርካዮ ግን እንታይ እዩ? ናይ ህይወትካ እንታይ እዩ? ክፋል እዩ ማለት እዩ። ንህይወትካ ድማ ነጺልካ ኣይትርእዮን ኢኻ። ህይወትካ ምሃብ ህይወትካ ክኸውን ኣለዎ። ምክፋል ህይወትካ ክኸውን ኣለዎ። ንኻልኦት ምንባር part of your life። ካባኻ ከምዚ ይነብር እንድየ ዘለኹ እሞ ንኻልኦት ትብለሉ ይኮነን። Part of your life፣ ናትካ ህይወት እዩ። ናትካ ክፋል እዩ። ምኽንያቱ ስጋይ ዘይበልዕ ደመይ ዘይሰተየ ክብል ከሎ የሱስ ህይወት እዩ ሂቡ፣ ርእሱ እዩ ሂቡ ማለት እዩ። ንኻልኦት በጃ እዩ ኮይኑ ማለት እዩ። ስለዚ መንግስቲ ኣምላኽ በዚ እያ ትግለጽ። ኣህዛብ ክርእይዎ ዝደልዩ እዚ እዩ። ንኻልኦት ብምንባር፣ ንኻልኦት ብምሃብ፣ ንኻልኦት ክዳን ብምኽዳን፣ ንኻልኦት ድሌታቶም ብምምላእ፣ ንስኻ ግን እንታይ እዩ? ብሓጎስ ክርስቶስ ምንባር ማለት እዩ። ብመንፈስ ዝተወለደ ብክርስቶስ ጥራይ ክሕጎስ ዝኽእል። ንኻልኦት ግን በቲ ደረጃኦም ብምሃብ እንታይ ይገብር? ይነብር ማለት እዩ። እስኪ ንእግዚኣብሔር ክብሪ ሃቡ። ሃሌሉያ። የሱስ።